تواخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، وأن يجعلنا مباركين أينما كنا، وأن يرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته. እንሆ እምበኣር ተውፊቅ ናይ ረቡና ዓዘ ወጀል፣ እዚ الفقه المصور ዝብል ንነዊሕ ግዜ እነቕርቦ ዘለና ዓብዪ ትሕዝቶ፣ ዓብዪ ኸይር እዩ። ኣብዚ ዘዳለውዎ ኣሕዋት ኣገዳሲ ዝኾነ ኣብ ህይወት ኣስላማይ ኩላ ግዜ ናብ ረቢ ዘቀራርበና፣ ኣብ ዒባዳና ሰሒሕ ዝገብረልና፣ ዒባዳና ብጥንቃቐ ንኽንሰርሕ ዝሕብር ዓበይቲ ኣርእስታት ኢና ኣልዒልና ንነዊሕ ግዜ ተዛሪብና። ዝበጻሕናዮ ኣርእስቲ ድማ ብዛዕባ ናይ ኢዕቲካፍ እዩ ነይሩ። ከምኡ ድማኒ ናይ ለይለቱል ቀድር። ለይለቱል ቀድር ካብተን ናብ ረቢ ስብሓን ወተዓላ ክንቀራረብ ኢልና ጻዕሪ ጌርና ናብ ረቢ ስብሓን ወተዓላ ንቀራረበሉ ለይቲ ለይለቱል ቀድር እዩ። ለይለቱል ቀድር መዓስ እያ ትኸውን? ኣበየናይ ለይቲ እያ? እቲ ብዝያዳ ክከታተሎ ዘለዎ ሰብ ንዝብል ኣብ ድሓለፈ ብዝያዳ ነዊሕ ኣርእስቲ ተንቲናዮ ኢና ማለት እዩ። ላኪን ገለ ዑለማ እንታይ ይብሉ? العلامات التي تعرف بها ليلة القدر። ለይለቱል ቀድር ከም ድነበረት እዛ ለይቲ እዚኣ እንታይ ኣሎ ምልክት ኣሎ ዶ ንብል? العلامة الأولى ካብቲ ድዝክርዎ في صحيح مسلم من حديث أبي بن كعب رضي الله عنه أخبر أن من علاماتها أن الشمس تطلع صبيحتها لا شعاع لها። እታ ለይቲ እቲኣ ለይለቱል ቀድር ዝሓደረሉ ንግሆ እንተ ደኣ ተሲእካ ናብ ጸሓይ ኣስተባሂልካ፣ ወላ እናረኣኻያ ከለኻ ዓይንኻ ዝወግእ ብዙሕ እንታይ ሽሙ ሹዓዕ ጨረርታ የብላን። ኢዘን እዚ ሓደ ካብቲ ምልክታት ድጠቕስዎ እዮም ማለት እዩ። ጠብዓን እዚ ካብ ረሱል ሰሚዐዮ ይብሉ ኡበይ እብኒ ከዓብ። ሓደ ካብቲ ምልክት ማለት እዩ። العلامة الثانية ثبت من حديث ابن عباس عند ابن خزيمة ورواه الطيالسي في مسنده وسنده صحيح أن النبي صلى الله عليه وسلم قال: ليلة القدر ليلة طلقاء لا حارة ولا باردة። እታ ለይቲ ናይ ለይለቱል ቀድር ስኒ ህድእ ዝበለት እያ፣ ብርቱዕ ሙቐት የብላን፣ ብርቱዕ ቁሪ እውን የብላን ይብሉ። تصبح الشمس يومها حمراء ضعيفة ይብሉ። ኣብታ መዓልቲ እቲኣ ንግሆ ስኒ ቅይሕ ዝበለት ብዙሕ ብርሃን ዘይብላ ኮይናኣ ትወፅእ እታ ወርሒ ይብሉ። العلامة الثالثة ካብቲ ሳልሳይ ምልክታት ድጠቕስዎ ድማኒ الذي روى الطبراني بسند حسن من حديث واثلة ابن الأسقع رضي الله عنه أن النبي صلى الله عليه وسلم قال: ليلة القدر بلجاء ኢሎም፣ أي مضيئة፣ ብርህ ዝበለ፣ لا حارة ولا باردة፣ ብርቱዕ ሃሩር የብላን፣ ብርቱዕ ቁሪ እውን የብላን። لا يرمى فيها بنجم، أي لا ترسل فيها الشهب። ጠብዓን ኮኾብ ሓንሳብ ሓንሳብ ከምዚ ኢሉ ክውርወር ክወድቕ ትርኢ ኢኻ። ድወድቆ የብሉን፣ ላኪን ተወርዊሩ ኸይድ። እዚ ዝውርወር ብዙሕ ነገር ናይ ከዋኽብቲ እውን ኣይትርእን ኢኻ ኢሎም። ጠብዓን እዘን ከዋኽብቲ እዚኣተን ካብቲ ረቢ ዝኸለቐን ዚና ሊሰማእ እየን፣ መልክዕ ናይ ሰማይ እዩ። ከምኡ ድማ ዓላማት ዩህተዳ ቢሃ፣ ናይ ሰሜን በየን ኣሎ፣ ናይ ምዕራብ በየን ኣሎ ምልክት እዩ። ብፍላይ ኣብ በረኻ ክትከይድ ከለኻ ኣፍልጦ ክህልወካ ከሎ ናበይ ትኸይድ ኣለኻ፣ ናብ ሰሜን ዲኻ ትኸይድ፣ ናብ ምንታይ ኣንፈትካ ይሕብረካ እዩ። ቀደም እውን ኣብ ባሕሪ ክጓዓዙ እንከለዉ፣ መሬት ኣይትርኢን ኢኻ። ኣብቲ ግዜ እቲ እዚ ኮምባስ ገለ ኣብ ዘይነበረሉ ግዜ ሽዑ ብከዋኽብቲ ይኸዱ ነይሮም። ኮኾብ መሐበሪ እዩ። ኢዘን ዚና ሊሰማእ፣ መልክዕ ናይ ሰማይ መሐበሪ፣ ከምኡ እውን ርጁመ ልሸያጢን፣ ሸያጢን ንሰማይ ገጾም እናደየቡ ገለ ገለ ኣኽባር ክሰምዑ ካብ መላኢካ ኩላ ግዜ ክድይቡ እንከለዉ ንሳተን ሽሁብ ኮይነን ይውርወራ ናብኣቶም ማለት እዩ። ኢዘን ከምኡ ድውርወር ብዙሕ ኣይትርኢን ኢኻ ዝብል እውን ካብቲ ዓላማት ኣሎ ማለት እዩ። በልጃ ሙዲኣ ላ ሓረ ፊሃ ወላ በርዳ ላ ዩርማ ፊሃ ብነጅም ኣይ ላ ቱርሰሉ ፊሃ ሽሁብ ድብል ሓዲስ ኣለና ይብሉ ማለት እዮም። ነዓም፣ እዚ ካብቲ ዓላማት ድዝክርዎ። ፈሃዚህ ሰላሰቱ ኣሓዲስ ሰሒሓ ፊ በያን ልዓላመቱ ዳላ ዓላ ለይለት ልቀድር። እዚአን እንተን ሰሒሕ ድኾና ብዛዕባ ምልክት ናይ ለይለት ልቀድር ድገልጽ ማለት እዩ። ወላ የልዘም ኣን ያዕለም መን ኣድረካ ወቃመሃ ለይለት ልቀድር ኣነሁ ኣሳበሃ። እቲ ለይለት ልቀድር ክሰግድ ዝሓደረ፣ ዒባዳ ክገብር ዝሓደረ ሲ ናይ ግድን ድረኣይ ነገር ወይ ጭቡጥ ዝኾነ ነገር ሪኡ እዚኣ ነይራ ድብለሉ ምርኣይ ግድን ኣይኮነን። ኣሃም ሸይ ኣብተን ነቢ ዓለይሂ ሰላቱ ወሰላም ኣብዚኣን ኣብዚኣን ተኸታተልወን ዝበሉና ኣብአን ተኸታቲልካ ዒባዳ ምግባር እዩ እቲ ቀንዲ ማለት እዩ። ወኢነማ ልዕብረቱ ብልእጅትሃድ ወልእኽላስ። ነዓም፣ እቲ ቀንዲ ዝድለይ ጻዕሪ ክትገብር፣ ሰላት፣ ቅያም፣ ዚክሩላህ ዓዘ ወጀል፣ ርኩዕ፣ ስጁድ፣ እዚ እኽላስ ድማ ሊላህ ኢልካ ዝኾነ ስራሕ። ጠብዓን ነስኣሉላህ ዓዘ ወጀል ኣን የርዙቀና ልእኽላስ። እታ ቀንዲ ትድለይ ሊላህ ኢልካ ምስራሕ። እዘን ክልቲኤን እንተ ደኣ ጌርካ፣ እጅትሃድ ወልእኽላስ፣ እሱ እዩ እቲ መጥሉብ ማለት እዩ። ሰዋእ ዓሊማ ቢሃ ኣም ለም ያዕለም፣ ምልክት ርኢኻ ዲኻ ኣይረኣኻን ደገድስ ኣይኮነን። ኣጅተሂድካ ዲኻ፣ ጽዒርካ ዲኻ፣ ሰጊድካ ዲኻ፣ ቅያም ጌርካ ዲኻ፣ ንሱ እዩ እቲ ዝድለይ ማለት እዩ። ወቀድ የኩኑ ባዕድ ኣለዚነ ለም ያዕለሙ ቢሃ ኣፍደሉ ዒንደ ላሂ ተዓላ ወኣዕዘሙ ደረጀተን ወመንዚለተን ሚመን ዓረፉ ትልከ ለይላ ወዛሊካ ሊእጅትሃድህም። ገለገለ ኣሎ ጻዕሪ ጥራሕ፣ ዒባዱ ጥራሕ ይገብር፣ ኣብ ቅያም፣ ኣብ ዚክር፣ ኣብ ቅራኣት ልቁርኣን፣ ንሱ እዩ እቲ ዝበለጸ እምበር፣ እዚኣ ዶ ትኸውን ምልክት፣ እዚኣ እባ ትኸውን እንዳበልካ ከክንዲ ምክትታል ክትሓድር ማለት እዩ። ወነስኣሉ ላህ ኣን የተቀበለ ሚና ኣስያም ወልቅያም ወኣን ዩዒነና ዓላ ዚክሪሂ ወሹክሪሂ። እቲ ቀንዲ ዝድለይ ዱዓ ምግባርን ረበል ዓለሚን ንቅያም ንክትገብር ንክትሰግድ ክሕግዘካ ዱዓ ምግባር እዩ እቲ ዝድለይ ማለት እዩ። فهذه ثلاثة أحاديث صحيحة في بيان العلامات الدالة على ليلة القدر ዝበለና፣ እዚ እውን ሓቂ ካብቲ ኣገዳሲ እዩ ማለት እዩ። ليلة 27 رمضان وليلة القدر في السبع الأواخر أرجى፣ ከምቲ ዝበልናዮ፣ ከምቲ ዝሓለፈ ማለት እዩ። እታ ዝያዳ ዝያዳ ተስፋ ዝግበረላ ናይ ለይለት ልቀድር ኣብ 27 እዩ። ولذلك جاء حديث ابن عمر رضي الله عنه أن رجلا من أصحاب النبي صلى الله عليه وسلم أروا أو أروا ليلة القدر في المنام في السبع الأواخر، فقال رسول الله صلى الله عليه وسلم: أرى رؤياكم قد تواطأت። እቲ ንስኻትኩም ትርእይዎ ዘለኹም መናም መብዛሕትኹም ሲ ገጢሙ ኣሎ። ኣብታ መበል 27 ዘላ ኣብኣ ዝያዳ ጻዕሪ ግበሩ ኢሎም ማለት እዮም። እዚ እቲ ቀንዲ ኣብ ናይ ለይለቱል ቀድር ከነስተባህለሉን ክንሪኦን ዘለና ዓቢ ጉዳይ ማለት እዩ። ነዓም፣ ጠይብ፣ ለይለቱል ቀድር ርኢና፣ ከምኡ ድማኒ ሻህር ረመዳን ክኣትው እንከሎ፣ ከይፍ ተስተትሚር ሻህር ረመዳን? እዚ እቲ ቀንዲ ጻዕሪ ክግበረሉ ዘለዎ። ረመዳን ክኣትው እንከሎ፣ ከምቲ ካሊእ ለይትታት፣ ከምቲ ካሊእ መዓልታት ኣይኮነን። ወሊዛሊክ ንረመዳን ንኽበጽሑ ብዙሕ ዱዓ፣ ብዙሕ ጻዕሪ እዮም ዝገብሩ ነይሮም። ረመዳን ኣትዩ ክበሃል ከሎ፣ እቶም ዓበይቲ ኣቦታትና፣ ኣቦሓጎታትና ዘርከብናሎም ከመይ ይሕጎሱ ነይሮም? እቶም ዓበይቲ ዑለማ ከመይ ይሕጎሱ? ምኽንያቱ እንተ ደኣ ኣስተትሚርካዮ፣ እዚ ሻህር ረመዳን እንተ ደኣ ኣብ ቁም ነገር ኣሕሊፍካዮ፣ ያዕኒ ዓብይ ነገር እዩ ማለት እዩ። كيف تستثمر شهر رمضان؟ وكونها ليلة 27 هو مذهب أكثر الصحابة وجمهور العلماء. ያዕኒ እቲ ቀንዲ ዝድለይ ደሎ ስኒ እታ ለይለቱል ቀድር ወላ ኮብ 27 እዩ ተበሉ፣ ወላ እቲ ዓላማት ናታ ከምዚ እዩ ተበሉ፣ እቲ ቀንዲ ዝድለይ ደሎ ካብ ለይለቱል ቀድር እንታይ እንተ ደኣ ተባሂሉ፣ እቲ ጻዕሪ ምግባር እዩ ማለት እዩ ኣብ ዒባዳ። ወኢላ እንድሕር ደኣ ብዓሰርቲኤን እተን ናይ ዓሽሩል ኣዋኽር ኩለን ብጻዕሪ ብቅያም እንተ ደኣ ኣሕሊፍካየን፣ ኣኪድ እታ ለይለቱል ቀድር ክትረክብ ኢኻ ማለት እዩ። ኢዘን ለይለቱል ቀድር ንምርካብ ድማኒ እቲ ካብቲ ዓበይቲ ዒባዳታት ዝያዳ ከነስተባህለሉ ደለና፣ ክንመሃሮ ደለና፣ ፍቕሂ ክንወስደሉ ደለና ኣሕካም ልእዕትካፍ እዩ። እዕትካፍ ክንፈልጦ፣ እዕትካፍ ክንመሃሮ እዩ ደለና። እዕትካፍ ክበሃል ከሎ ልዙም ኣልመስጂድ እዩ። ቅድሚ ሕጂ እውን ጥቕስ ኣቢልናዮ ነይርና ማለት እዩ። ኣብ መስጊድ ኣቲኻ ንዒባዳ ኢልካ ያዕኒ ክትውፈይ ማለት እዩ። أولا أما دخول المعتكف فذهب جمهور العلماء منهم الأئمة الأربعة أبو حنيفة ومالك والشافعي وأحمد رحمهم الله إلى أن من أراد أن يعتكف العشر الأواخر من رمضان فإنه يدخل قبل غروب الشمس. ጸሓይ ከይዓረበት እንከላ ጽባሕ መበል 21 እዩ ክበሃል እንከሎ፣ 20 ጸይምና ኣለና። ነዓም፣ ጽባሕ 21 ክንጸውም፣ ጽባሕ ንኽንጾማ መቕሪብ ትኣቱ ኣብታ ሙዕተከፍ ማለት እዩ። እታ እዕትካፍ ክትገብረላ ደሊኻ ዘለኻ። ሕጂ ሎሚ ማሻኣላህ ኣብ እዕትካፍ ድግበረሉ ኣብ መካ ብዙሕ ቦታታት ኣሎ። ጠብዓን ጽፈት ደለዎ፣ ጥንቃቐ ደለዎ፣ ወረቐት ተዋሂቡካ፣ ቦታ ይወሃበካ፣ ትሰግደሉ ስጋዲትካ ድዩ፣ ማይ ዘምዘም ትሰትየሉ ድዩ፣ ያዕኒ ናይ እዕትካፍ ፍሉይ ዝኾነ ዝግበረሉ ኣሎ። ኣብ መዲና እውን ከምኡ ኣሎ። ኣብ ብዙሕ ቦታታት ናይ ዓለም እውን ገለ ገለ መሳጊድ ናይ እዕትካፍ ኣሎ ማለት እዩ። ኣብኡ እንተ ደኣ ኣቲኻ፣ እታ ቀንዲ ትድለይ ከመይ ጌርካ እቲ ግዜኻ ትጥቀመሉ እዩ ማለት እዩ። ገለ ሰባት ኣለዉ ብእዕትካፍ ምስ ኣተዉ ማሻኣላህ 10 ግዜ ዝኸትሙ ኣለዉ ማለት እዮም። ሰለስተ ግዜ ዝኸትሙ ኣለዉ። ዝወሓደ ድማ ሓንቲ ግዜ ኣብተን 10 መዓልቲ ይኸትም ማለት እዩ። ምኽንያቱ ሙሉእ ግዜኻ ንዒባዳ ኢኻ ተፈሪቕካ ዘለኻ ማለት እዩ። ወሊዛሊክ እዕትካፍ እንተ ደኣ ክገብር እየ ኢሉ ሓደ ሰብ ናይ እዕትካፍ ቦታ እንተ ደኣ ረኺቡ፣ ጽባሕ 21 ኢና ንጸውም እንተ ደኣ ተባሂሉ፣ እታ ናይ 21 ትጽወመላ ንጽባሕ ከይኣተወት እንከላ ካብ መቕሪብ ኣብቲ መስጊድ ትኣቱ ማለት እዩ። ነዚ እስትድላል መርትዖ ድወስድዎ እውን أن النبي صلى الله عليه وسلم كان يعتكف العشر الأواخر من رمضان። ነቢ ዓለይሂ ሰላቱ ወሰላም እተን 10 ለይትታት ወይ እተን 10 ናይ መጨረሻ ናይ ረመዳን ደለዋ እዕትካፍ ይገብሩ እዮም ነይሮም። وهذا يدل على أنه كان يعتكف الليالي لا الأيام። ቀንዲ እቲ እዕትካፍ ዝድለየሉ ድማኒ ኣብ ለይቲ እዩ ማለት እዩ። لأن العشر تتميز لليالي قال الله تعالى وليال عشر ዝበለን እኮ ዘን ليال عشر እተን 10 ናይ ረመዳን እየን ይብሉ ዑለማ። والعشر الأواخر تبدأ من ليلة 21 فعلى هذا يدخل المسجد قبل غروب الشمس ليلة 21 ለያሊ ስለ ዝኾነ ቅድሚ እታ ለይቲ ከይመጸት እንከላ፣ ጠብዓን ኩላ ግዜ እንታይ ኢና ንብል፣ ደጋጊምና እውን ገሊጽናዮ፣ መሰለን ሓሙስ ምሸት እንተ ደኣ ኮይኑ ሌለት ኣልጁምዓ እዩ ዝበሃል። እቲ ለይቲ ነታ ናይ ጅምዓት ቀትሪ ይቕድሞ እዩ። ንዓም ለይቲ እዩ ዝቕድም ማለት እዩ። ብኸምኡ ኢኻ ክትሓስቦ ዘለካ። እምበኣር እዕትካፍ ዝገብር ድማኒ ሌለት 21 ናብ 21 ዘውግሕ ሽዑ እዩ እቲ እዕትካፍ ትገብር፣ ሽዑ ድማ ለይለቱል ቀድር እውን ክኸውን ስለ ዝኽእል ዝያዳ ጻዕሪ ትገብር ማለት እዩ። وقالوا إن من أعظم ما يقصد من الاعتكاف التماس ليلة القدر። ዝያዳ እዕትካፍ ኣቲኻ ደለኻ ንምንታይ ኢኻ ንመስጊድ እንተ ደኣ ተባሂሉ ንለይለቱል ቀድር ንምርካብ እዩ። وليلة 21 من ليالي الوتر፣ ኣብተን ውትር ዝኾና ኣብአን ተኸታተልወን እንድዮም ኢሎም። እወ እምበኣር ኣብተን ውትር ክትከታተል እንተ ደኣ ኮይንካ ካብታ ጽባሕ 21 እያ ትበሃለላ መቕሪብ ኣብኣ ትኣቱ ማለት እዩ። فيحتمل أن تكون ليلة القدر፣ እታ መበል 21 ለይለቱል ቀድር ክትከውን ስለ ትኽእል፣ 20 ምስ ጾምና መበል 21 ለይቲ ዝወግሓሉ ድማ ኣብ እዕትካፍ ትኣቱ ማለት እዩ። لكن روى البخاري ومسلم عن عائشة፣ ስትና ዓኢሻ رضي الله عنها وأرضاها እንታይ ኣመሓላሊፈን? كان رسول الله صلى الله عليه وسلم إذا أراد أن يعتكف صلى الفجر ثم دخل معتكفه። ነቢ ዓለይሂ ሰላቱ ወሰላም እዕትካፍ እንተ ደኣ ደልዮም ስኒ ፈጅሪ ምስ ሰገዱ ይኣትዉ ነይሮም ኢለን። وقد قال بظاهر هذا الحديث بعض السلف። ገለ ገለ በዛ صلى الفجر ثم دخل معتكفه ስኒ እታ 21 ተውግሓላ ኣይኮኑን፣ ናብ 21 ምስ ተሰገደ ፈጅሪ ብድሕሪኡ እዮም ድኣትዉ ነይሮም ዝብሉ ኣለዉ። وبه أخذ علماء اللجنة الدائمة። ብዙሓት ዑለማእ እውን 20 መዓልቲ ጼምካ ናብ 21 ዘውግሓሉ፣ 21 ምስ ጽባሕ እዩ ምስ ተባሃለ ሽዑ ኢኻ ትኣቱ ዝብሉ ኣለዉ ማለት እዮም። نعم، دخوله أي سبق مكثه في المسجد دخول مكان الاعتكاف لا قولها اعتكف። ላኪን ገለ ዑለማእ እንታይ ይብሉ? كان يعتكف، صلى الفجر واعتكف ማለት ስኒ ቦታ ነይራቶም እዕትካፍ ድገብሩላ ድሕሪ ሰላት ልፈጅር ኣብኣ ይኣትዉ ነይሮም ማለት እዩ እምበር ቅድሚኣ ደላ ለይቲ ቅድሚ እታ ናይ ፈጅሪ ኣትዮም ኣለዉ ኣብቲ ናይ እዕትካፍ ይብሉ ማለት እዮም። لكن أجاب الجمهور عن هذا الحديث بأحد جوابين. الأول أن النبي صلى الله عليه وسلم كان معتكفا قبل غروب الشمس ولكنه لم يدخل المكان الخاص بالاعتكاف إلا بعد صلاة الفجر። ከምዚ ቴንዳ ትመስል ንእሽተይ መኑ ይሰርሕሎም ኣብቲ መስጊድ። ሕጂ እዕትካፍ ሓዲሮም ኣለዉ፣ ሰላት ሌል ሰጊዶም፣ ሰላት ልፈጅር ናይ መበል 21 ንግሆ ደላ ምስ ሰገዱ ግን ኣብታ ቦታ ናይ እዕትካፍ ሽዑ ይኣትዉ ነይሮም እምበር ኣብ መስጊድ እዮም ሓዲሮም። قال النووي إذا أراد أن يعتكف صلى الفجر ثم دخل معتكفه። ፈጅርኻ ስግድ መሰበልካ ኣብታ እዕትካፍ ድደለኻያ ንያ ድገበርካላ ቦታ ናብኣ ትኣቱ። احتج به من يقول يبدأ بالاعتكاف من أول النهار። ስለዚ ንግሆ ኢኻ እዕትካፍ ትገብር ሰላት ልፈጅር ምስ ሰገድካ ዝብል ካብዚ እዮም ወሲዶም። وبه قال الأوزاعي والثوري والليث في أحد قوليه። ብዙሓት ዑለማእ ከምኡ ኢሎም። وقال مالك وأبو حنيفة والشافعي وأحمد يدخل فيه قبل غروب الشمس። ኢማም ኣቡ ሓኒፋ ከምኡ እውን ካልኦት ካብቶም መዛህብ ግን እንታይ እዮም ድብሉ? ኣይኮነን፣ ክትኣቱ እንከለኻ ምሸት መቕሪብ ኢኻ ትኣቱ ናብ 21 ዘውግሕ እምበር 21 ምስ ሰገድካ ሰላት ልፈጅር ሰጊድካ ኣይኮንካን ትኣቱ ይብሉ። إذا أراد اعتكاف شهر، اعتكاف شهر أو اعتكاف عشر، وأول الحديث على أنه دخل المعتكف وانقطع فيه وتخلى بنفسه بعد صلاة الصبح። እታ بعد صلاة الصبح ትብልሲ ኣብታ ኸይማ ኣብታ ቴንዳ ድሰርሕዋ ናብኣ እዮም ደኣ ድኣትዉ ደለዉ እምበሪ ቅድሚኡ ላኪን ኣብ መስጊድ እዮም ኣትዮም ዘለዉ ኢሎም ዑለማእ ከምዚ ይፍስርዎ ማለት እዮም። نعم። ከምኡ እውን أجاب به القاضي أبو يعلى من الحنابلة بحمل الحديث على أنه كان صلى الله عليه وسلم يفعل ذلك في اليوم ال20. قال السندي وهذا هو الجواب هو الذي يفيد النظر فهو أولى وبالاعتماد أحرى። እዚ ኩሉ እዚ ዑለማእ ድዝክርዎ ዘለዉ متى يبدأ ንዝብል እዩ። መዓስ እያ ትጅምር እታ እዕትካፍ? 10 መጨረሻ ናይ ረመዳን ሲ እዕትካፍ ሱና እዩ ተባሂሉ። ላኪን መዓስ እያ እታ 10? ሰላት ልፈጅር ምስ ሰገድካ መበል 20 ረመዳን ደላ ሸዓ ዲኻ ትኣቱ ወላ ናብ 20 ተውግሕ መቕሪብ ትኣቱ? ሕጂ መቕሪብ ድያ ትእተው ወላ ፈጅሪ እያ ድብል? ነዚኦም ዑለማእ ነታ ሱና ናይ ረሱል ንኽትረክብ ኢሎም ብዙሕ ኣቕዋል፣ ብዙሕ ትንታኔታት ሂቦም ማለት እዮም። ولذلك ካብኣቶም ሓደ ሸኽ እብን ዑሰይሚን ረሕመቱላህ ዓለይህ متى يبدأ الاعتكاف፣ መዓስ እዩ ድጅምር እቲ እዕትካፍ ኢሎም። نعم ይብሉ፣ متى يبدأ الاعتكاف؟ فأجاب جمهور أهل العلم أن ابتداء الاعتكاف من ليلة 21 لا من فجر 21። ከምዚኣ ኢሎም ሸኽ እብን ዑሰይሚን። ليلة 21 እዩ ናብ 21 ዘውግሕ እዩ ደኣ እምበሪ 21 ንግሆ ኣይኮንካን ትኣቱ ናብ ሙዕተከፍ ይብሉ ማለት እዮም። وإن كان بعض العلماء ذهب إلى أن ابتداء الاعتكاف من فجر 21 مستدلا بحديث عائشة። በታ ንሓዲስ ናይ ዓኢሻ ገይሮም እንታይ ይብሉ ዑለማ? ኣብ መበል 21 ንጾመላ ፈጅሪ ሽዑ ኢኻ ትኣቱ ዝብሉ ኣለዉ። ነዓም፣ ሓዲስ ናይ ዓኢሻ እውን ከምኡ እዩ ዝመስል ይብሉ። ፈለማ ሰለ ሱብሕ ደኸላ ሙዕተከፈሁ ዝብል ኣሎ። ላኪን ጅምሁር ኣህሊ ልዕልም እንታይ ኢሎም? ዓን ዛሊካ ቢኣነ ረሱል ሰለላሁ ዐለይሂ ወሰለም ኢንፈረዳ ሚነ ሰባሕ ዓን ናስ። ንግሆ ኣብታ ቴንዳ ዝሰርሑሎም ኣትዮም ማለት እዩ እምበር ኣብ መስጊድ እዮም ሓዲሮም። እዕትካፍ ክኣትዉ ከለዉስ ፈጅሪ ደይኮነ ካብ መቕሪብ እዮም ዝኣትዉ ነይሮም ኣብታ መስጊድ ኢሎም ዑለማ ነዚ ትንታኔ ይህብዎ። ወኣማ ንየቱ ልእዕትካፍ ፈህያ ሚን ኣወሉ ለይል፣ ኣወል ለይቲ ኢኻ ትጅምር። ሊኣነ ልዓሽር ልኣዋኽር ተብተዲኡ ሚን ጉሩብ ሸምስ ሚን የውም 20፣ 20 መዓልቲ ምስ ጸምና፣ ሕጂ ንጽባሕ 21 ክንጸውም ኢና ክትበሃል እንከላ፣ ሸዓኣ ኣብታ መስጊድ ትኣቱ። ሽዑ ሙሉእ 10 ይኾነልካ ኣሎ ማለት እዩ። 29፣ 29 ተወዲኣ እውን እታ ዊትር ናይ ሌለት 21 ኣርኪብካያ ኣለኻ ማለት እዩ። በዚኦም ዑለማ ብዙሕ ትንታኔ ዝህቡ ማለት እዮም። وأيضا دخول المعتكف للعشر الأواخر يكون دخوله عند غروب الشمس من ليلة 21، وذلك لأن ذلك وقت دخول العشر الأواخر. ዓሽር ልኣዋኽር ካብ መዓስ እዩ ዝጅምር እንድሕር ኢልና፣ 19 ምስ ጾምና ጽባሕ 20 እዩ ክበሃል ከሎ ካብዚኣ ትጅምር ማለት እዩ። እታ ዊትር ናይ 21 እውን ካብኣ እያ ትጅምር። 19 ምስ ጾምና ጽባሕ 20፣ 20 ምስ ጾምና ጽባሕ 21 ክንጸውም ኢና ምስ ተባሃለት ካብታ መቕሪብ ካብኣ ጀሚርካ እታ ዊትር ትጅምር ደላ ማለት እዩ። وهذا لا يعارض حديث عائشة لأن ألفاظهم مختلفة، فيؤخذ بأقربها إلى المدلول اللغوي وهو ما رواه البخاري عن عائشة رضي الله عنها قالت: كان رسول الله صلى الله عليه وسلم يعتكف في كل رمضان، وإذا صلى الغداة دخل مكانه الذي اعتكف فيه. ኩሉ ግዜ ረመዳን ክመጽእ ከሎ ነቢ ዓለይሂ ሰላቱ ወሰላም 10 መዓልቲ እዕትካፍ ይገብሩ ነይሮም። ሰላት ልፈጅር ምስ ተሰገደ ድማ ኣብታ ቦታ ናይ ቦታ ዝተዳለወትሎም ድማ ኣብኣ ይኣትዉ ነይሮም ኢለን። እምበኣረይ ኣብታ ቦታ ዝተዳለወትሎም ምእታው ደኣ እያ እምበር እታ ድሕሪ ፈጅር ትኸውን ደላ ቅድሚኣ ደላ ለይቲ ላኪን ካብ መቕሪብ ኣትዮም ኣለዉ ይብሉ። فقولها وإذا صلى الغداة دخل مكان الذي اعتكف فيه يقتضي أنه سبق مكثه. ኣብ መስጊድ ከም ዘምሰዩ፣ ከም ዝሓደሩ እዚ የረድእ እዩ እምበር፣ ካብቲ ንግሆ ፈጅሪ ናይ 21 ኣይኮነን ኢሎም ዑለማ ነዚ ትንታኔ ይህቡ። ጠብዓን፣ መዓሰይ ይኣትዉ፣ መዓሰይ ከ ይወጹ? እታ ምእታው ሕጂ ሌይለት 21 ምዃና ብኹሉ ሸነኻት ዑለማ ምስ ረኣዩ፣ ሌይለት 21 ኢኻ ክትኣቱ ዘለካ ኢሎም። እዚ ኩሉ እዚ ነዊሕ ዝረኣናዮ እንታይ እዩ ክገብሩ ደልዮም እዮም ዑለማ? ነታ ሱና ናይ ረሱል ልክዕ ንምምጻእ ማለት እዩ። ኩላ ግዜ ድማ ተቓሊስና፣ ቀሪእና፣ ፍሂምና ድማ ነታ ሱና ናይ ረሱል ልክዕ ከነምጽእ ክንጽዕር ኣለና ማለት እዩ። ወለኩም ፊ ረሱሊላሂ ኡስወቱን ሓሰና ኢሉና ረበል ዓለሚን። እታ ቀንዲ ኣብነት ምስታ ናይ ረሱል እያ። ንሕና ኩላ ግዜ ሕጂ መሰለን ስግድ መሰበልና ተስቢሕ ክንገብር ከለና 33 ክንቆጽር ተጠንቂቕና ኢና ንቆጽር። ልክዕ ከምታ ረሱል ተስቢሕ 33፣ ታሕሚድ 33፣ ተክቢር 33፣ ተማሙል ሚኣ ድማኒ ላኢላሃ ኢለላህ ስለ ዝበሉ ልክዕ ክትመጽእ ንጥንቀቕ። ከምኡ ድማ እዛ ናይ እዕትካፍ ድማ ልክዕ 10 ንክትመጽእ ንኸምኡ ዑለማ ብዙሕ ተዛሪቦም ነታ ልክዕ ከምታ ሱና ንኽንረክብ ማለት እዩ። ነዓም። ጠብዓን በቲ ሓደ ሸነኽ ዑለማ ዝበልዎ ኣሎ፣ በቲ ሓደ ሸነኽ እውን ዑለማ ዝበልዎ ኣሎ። ላኪን ነተሓራ ኣየነይቲ ኣሞኒ ኢልካ ብዙሕ ክታብ እተቐሪእካ ብዙሕ ነታ ሱና ንምርካብ ጻዕሪ ክትገብር እዚ እቲ ዝተፈትዎ እዩ ማለት እዩ። ونسأل الله عز وجل بمنه وكرمه أن يرزقنا الفقه وأن يرزقنا العلم النافع والعمل الصالح وأن يرينا الحق حقا ويرزقنا اتباعه. والله أعلم. وصلى الله وسلم على نبينا محمد، والسلام عليكم ورحمة الله وبركاته. لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.